ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 14 መጋቢት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ህዝባዊ ምዝገባ እናበረኸ ከም ዝመጸ ተሓቢሩ። ከተማ ዓሰብ ተእንግዶ ዘላ ውድድር ኩዕሶ እግሪ ገማግም ባሕሪ ብጽቡቕ ይቕጽል ኣሎ። ደቂ ኣንስትዮ ኣባላት ሓይሊ ባሕሪ ኤርትራ ብምኽንያት 8 መጋቢት ምርኢት ፈጣናት ጀላቡ ኣካይደን። ሩስያ ግዝያዊ ተኹሲ ደው ናይ ምባል ስምምዕ ክግበር ብኣሜሪካ ንዝቐረበ እማመ ከም ዝተሰማማዓትሉ ገሊጻ። ፕረዚደንት ትራምፕ ኣብ ፍርያት ኣልኮላዊ መስተ ኤውሮጳዊ ሕብረት ናይ 200 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። መንግስቲ ኣሜሪካ ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ኣጽዲቑ። ዝርዝር ዜና። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ህዝባዊ ምዝገባ እናበረኸ ከም ዝመጸ ተሓቢሩ። ወኪል ኤሪና ተስፋንኪኤል ገብረየስ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ዞባ ዓንሰባ ኣብ ኣገዳስነት ህዝባዊ ምዝገባ ዝጸንሐ ኣፍልጦ እናበረኸ ይመጽእ ከም ዘሎ ዋና ዳይሬክተር ክፍሊ ስታቲስቲክስን ጂኦግራፋዊ ስርዓት ሓበሬታ ኣቶ ማህተም ኣስቀላዊ ሓቢሩ። ንኣገዳስነት ህዝባዊ ምዝገባ ኣብ ምርግጋጽ ጽፉፍ ሓበሬታን ምቕርሐ ጸጋታትን ብምጥቃስ፣ ኣብ ርሑቕ ገጠራት ከይተረፈ ጽፉፍ መዝገብ ነባርነት፣ ናይ ክብሪ መዝገብ፣ ከምኡውን ሰነዳት ቃል ኪዳንን ካልእን ከም ባህሊ እናሰረጸ ይመጽእ ምህላዉ፣ ዕላማ እቲ ክፍሊ ኣብ ምስማር ዓቢ ኣስተዋጽኦ ከም ዘለዎ ገሊጹ። ነባርነትካ ምጽፋፍ፣ ናይ ስድራ ቤትካ ህላዌ ምጽፋፍ፣ ክብሪ መዛግብቲ ናይ ውላድ፣ ኪኖ ናይ ውላድ ሓሊፉ ወላ ናይ ገዛእ ርእሱ ምሓዝ እውን ሕጂ ከም ባህሊ እናተኣታተወ እዩ ዝኸይድ ዘሎ። ወላ ኣብቲ ርሑቕ ገጠራትና ከይተረፈ ሸሃደት ሚላድ ሓዘለይ እኮ ኢሉካ ካብ ርሑቕ ገጠር ዝመጽእ። ንምንታይ እንድሕር ኢልካ ይጠቕመኒ እዩ ንኹሉ እዩ ዝብለካ። እቲ ጥቕሙ እውን ብግብሪ ይሪኦ ስለ ዘሎ። ኣብ ውሽጢ ሃገር ዘሎ ጥራይ ዘይኮነ፣ ወላ እቲ ኣብ ደገ ዝቕመጥ ሕብረተሰብና እውን ካብዚ ዞባ እዚ ዝኸደ ብመንገዲ ስድራ ቤቱ ቢሉ ኩሉ ክብሪ መዛግብቲ ዘይሓትት የለን ሎሚ። ስለዚ እቲ ኣፍልጦ ኣዝዩ እናዓበየ እዩ ዝኸይድ ዘሎ። ኣብ ቀዳሞት ክልተ ኣዋርሕ ናይ 2025 ልዕሊ 2400 ናይ ክብሪ መዝገብ ተሰሪሑ ከም እተዓደለ፣ ልዕሊ ክልተ ዕጽፊ ናይዚ ድማ ኣብ መስርሕ ከም ዘሎ ብምብራህ፣ ምስ ናይ ዝሓለፈ ዓመታት ክነጻጽር ከሎ ዓቢ ገስጋስ ይምዝገብ ምህላዉ፣ ኣብ ንኡስ ዞባታት ዝጸንሐ ኣተሓሕዛ ድማ እናተመሓየሸ ከም ዝመጸ ኣረዲኡ። ብፍላይ ናይ ወሊድ ምዝገባ ጽቡቕ ይስጉም ከም ዘሎ ዝሓበረ ኣቶ ማህተመ፣ ኣብ 2023 ኣስታት 3 ሚእታዊት ዝነበረ፣ ኣብ 2024 ናብ 6 ሚእታዊት ክብ ብምባሉ፣ ናብቲ 14 ሚእታዊት ሽቶ ንምብጻሕ ተስፋ ዘስንቕ ምዃኑ ኣብሪሁ። ጽፉፍ ናይ ህዝቢ ወይ ዴሞግራፊያዊ ሓበሬታ ክህልወካ እንድሕር ኮይኑ፣ ጽፉፍ መዝገብ ናይ ህዝቢ ክህልወካ ኣለዎ። ጽፉፍ ናይ ህዝባዊ ምዝገባ ስራሓት ከኣ ክህልወካ ኣለዎ። እዚ እንድሕር ኣለካ፣ መጠነ ወሊድ ፈሊጥካ ኣለኻ ማለት እዩ። መጠነ ሞት ፈሊጥካ ኣለኻ ማለት እዩ። ከምቲ ቅድም ኣቢልና ዝበልናዮ፣ ካብቲ ማሕበራዊ ምትእስሳሩ ናይ መርዓ ሓበሬታ ኣለካ፣ ናይ ፍትሕ ሓበሬታ ኣለካ፣ ነቲ ናይ ካልእ እውን ሓበሬታ ኣለካ ማለት እዩ። ስለዚ እዚ ሓበሬታታት እዚ ዘይብልካ እንድሕር ኮይኑ፣ እንታይ ኢኻ ክትገብር ትኽእል? ኣብ እቲ ሕብረተሰብካ እውን ኣፍልጦ የብልካን ማለት እዩ። ክትሰርሕ ይከኣል ይኸውን፣ ግን ከምቲ ጽፉፍ ሓበሬታ ሃልየካ ትሰርሖ ኣይክኸውን እዩ ማለት እዩ። ስለዚ ስርዓት ናይ ዳታ ቤዝ ዝጸፈፈ መልክዕ ክህልወካ ኣብዚ እዋን እዚ፣ ብፍላይ ኣብዚ ምዕቡል ዓለም ንብሎ ዘለና፣ ኣዝዩ ወሳኒ እዩ። ብዘይ ጽፉፍ ሓበሬታ ናይ ህዝቢ ዝኾነ ዓይነት ስራሕ ንኽትሰርሕ፣ ፖሊሲ ንኽትሕንጽጽ፣ መደባት ንኽተውጽእ፣ ዘውጻእካዮም መደባት ንኽትግምግም፣ ውጽኢት ስርሖም ብምዕባይ ድዩ ብምጉዳል ክትፈልጥ ኣይትኽእልን ኢኻ ማለት እዩ። ስለዚ ናይ ህዝቢ መዝገብን ናይ ክብሪ መዛግብትን ብግቡእ ኣወሃሂድካ ምስራሕ ኣብዚ እዋን እዚ እቲ ወሳኒ እዩ። ቤት ጽሕፈት ህዝባዊ ምዝገባ ኣብ ከረን ጥራሕ ምህላው ዝፈጥሮ ጻዕቂ ስራሕን ምድንጓይን ገለ ካብ ዝረአ ጸገማት ከም ዝኾነ ብምግላጽ፣ ናይ ስልጠና መደባት ምዕባይ፣ ምትእትታው ዘመናዊ መሳርሒታት፣ ምስፋሕ ቤት ጽሕፈት ህዝባዊ ምዝገባን ካልእን ከም ናይ መጻኢ መደባት ከም ዝኾነ ኣፍሊጡ። ኣቶ ማህተመ ኣብ መወዳእታ፣ ምህላው ጽፉፍ ዳታቤዝ ናይ ሓደ ውሱን ትካል ንጥፈት ከም ዘይኮነ ብምሕባር፣ ኩለን ዝምልከተን ኣካላት ብሓፈሻ፣ ትካላት ጥዕና፣ ትምህርትን ምምሕዳራትን ድማ ብፍላይ ምትሕብባረን ከዛይዳ ተማሕጺኑ። ኣብ ኩዕሶ እግሪ ገማግም ባሕሪ ብደረጃ ዞባን ዓለምን ተወዳዳሪ ተሳትፎ ንክህልወና ኣብ ህጻናትን ቆልዑን ኣተኲርካ ምስራሕ ከም ዘድሊ ኣብ ሃገራዊ ፌደሬሽን ሓላፊ ምምዕባል ኩዕሶ እግሪ ህጻናት ሓቢሩ። ኣቶ ኣለምሰገድ ኤፍሬም ነዚ ዝሓበረ፣ ዓሰቡይ ብዝብል ስያመ ንፈለማ ግዜ ብተሳትፎ ሰለስተ ዞባታት ኣብ ዓሰብ ንዝካየድ ዘሎ ሃገራዊ ውድድር ኩዕሶ እግሪ ገማግም ባሕሪ ብዝምልከት ኣብ ዝሃቦ ጋዜጣዊ መግለጺ እዩ። ሜዳ ኩዕሶ እግሪ ገማግም ባሕሪ ሑጻ ዝመልኦ ስለ ዝኾነ፣ ተጻወትቲ ልዑል ኣካላዊ ብቕዓትን ቴክኒክን ክህልዎም ከም ዘድሊ ብምብራህ፣ ነዚ ዝበቕዑ ተጻወትቲ ንምፍራይ ኣብ ህጻናት ወፍሪ ክግበር፣ ምስ ሕግታትን ሜላታት ኣጸዋውታን ዘላሊ ስልጠናታት ድማ ብብዝሒ ክውደብ ከም ዘድሊ ኣብሪሁ። እቲ ዝዓበየ ዓወት እቲ ሃገራዊ ውድድር ምጅማሩ እዩ ዝበለ ኣቶ ኣለምሰገድ፣ ምምዕባሉን ምስፍሑን ገና ናይ ብዙሓት ኣካላት ኣበርክቶን ተበግሶን ከም ዝሓትት ኣገንዚቡ። መራሕቲ ናይተን ኣብቲ ሃገራዊ ውድድር ዝሳተፋ ዘለዋ ጋንታታት ብወገኖም፣ እቲ ውድድር ናይ ምዝንጋዕ ባህሪ ስለ ዘለዎ ሰሓቢ ከም ዝኾነ ብምጥቃስ፣ ኣብ ገማግም ባሕሪ ጥራይ ዘይኮነ፣ ተመሳሳሊ ሑጻ ተጠቒምካ ኣብ ዝተፈላለየ ከባቢታት እውን ክካየድ ስለ ዝከኣል ዕቱብ ጠመተ ክወሃቦ ተማሕጺኖም። ገማግም ባሕርና ንዕቤት ኩዕሶ እግሪ ሃገርና ብዝብል ቴማ ብ9 መጋቢት ዝተኸፍተ ቀዳማይ ሃገራዊ ውድድር ኩዕሶ እግሪ ገማግም ባሕሪ ዝመጽእ ሰንበት 16 መጋቢት ክዛዘም እዩ። ደቂ ኣንስትዮ ኣባላት ሓይሊ ባሕሪ ኤርትራ ብምኽንያት 8 መጋቢት ኣብ ራስ ሓማስ ኣብ ዝርከብ መሰልጠኒ ማእከል ምሕንባስ ሓይልታት ምክልኻል ኤርትራ ምርኢት ፈጣናት ጀላቡ ኣካይደን። ኣብቲ ብ9 መጋቢት ዝተኻየደ ምርኢት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ግዝያዊ ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል ኣሕመድ መሓመድ ዓሊ፣ ከምኡ እውን ኣብ ዝተፈላለየ ጽፍሕታት ሓላፍነት ዝርከባ ደቂ ኣንስትዮን ካልኦት ዕዱማትን ተረኺቦም ነይሮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ነቲ ብደቂ ኣንስትዮ ባሕረኛታት ዝቐረበ ምርኢት ዘለዎ ኣድናቖት ድሕሪ ምግላጽ፣ ውጽኢት ናይቲ ካብ ግዜ ሓርነታዊ ቃልሲ እናተኾስኮሰ ዝመጸ ኩሉ መዳያዊ ተሳታፍነት ደቂ ኣንስትዮ ንምርግጋጽ ዝተኻየደን ጌና ዝቕጽል ዘሎን ጻዕሪ ምዃኑ ኣረዲኣ። ኣብቲ ጉጅለ ባህሊ ሓይሊ ባሕሪ ኤርትራ ብዘቕረበቶ መሰናድኦ ደሚቑ ዝነበረ መደብ፣ ኣብ ውድድራት ሓፈሻዊ ፍልጠት ንዝተዓወታ ሽልማት ተዓዲሉ። ኣብ ንኡስ ዞባ ሰልዓ ሕክምናዊ ኣገልግሎት ብምስፋሕ፣ ነበርቲ ብቐረባ መሰረታዊ ኣገልግሎታት ዝረኽብሉ ባይታ ንምፍጣር ኣብ ዝካየድ ዘሎ ጻዕሪ፣ ተራ ሕብረተሰብን ኣካላት መንግስትን ክዓቢ መተሓሳሰቢ ቀሪቡ። ሓላፊ ማእከል ጥዕና ርከብ ነርስ እድሪስ ሁመድ ንኤሪና ኣብ ዝሃቦ ሓበሬታ፣ ዛጊት ሓንቲ ማእከል ጥዕናን ክልተ መደበራት ጥዕናን ተዋዲደን እኳ እንተለዋ፣ ኣቀማምጣ ዓድታትን ሰበኽ ሳግማዊ መነባብሮን ኣብ ግምት ዘእተወ ተበግሶ ክወስዳ ኣተሓሳሲቡ። ኣብተን ትካል ጥዕና ዘይተዋደደለን ምምሕዳራት ከባብን ዓድታትን 31 ኣጋር ሓካይም ሰልጢኖም ከም ተመደቡ፣ ከምኡውን ማእከል ጥዕና ርከብ ኣብ ነፍሲ ወከፍ ክልተ ወርሒ ሰብ ሞያ ጥዕና ብምንቅስቓስ ፍወሳን ሓፈሻዊ ኣገልግሎትን ከም ትህብ ዝጠቐሰ ነርስ እድሪስ፣ ኣብ ምምሕዳር ከባቢ ሓምበክታ ብህዝቢ ዝተወስደ ትካል ጥዕና ናይ ምህናጽ ተበግሶ ድርኺት ዝፈጥር ብምዃኑ፣ ካልኦት ምምሕዳራት ከባቢ ተመሳሳሊ ስጉምቲ ክወስዳ ኣዘኻኺሩ። ነበርቲ ኣብ ዝሃብዎ ሓበሬታ፣ ሳላ ዝተኻየደ ጻዕሪ ኣገልግሎት ጥዕና እናተመሓየሸ ከም ዝመጸ ብምጥቃስ፣ ዝርግሐን ኣቀማምጣን ዓድታት እቲ ንኡስ ዞባ ኣብ ግምት ዘእተወ ተበግሶ ተወሲዱ፣ ኣብ ቀረብኦም ዝግልገልሉ ዕድል ክፍጠር ሓቲቶም። ነበርቲ ምምሕዳር ከባቢ ማእለውያ ንኡስ ዞባ ዓዲ ቀይሕ ጉልበቶምን ገንዘቦምን ኣወሃሂዶም፣ ከምኡውን ብደገፍ መንግስቲ ምንጪ ጽሩይ ማይ ንምውሓስ ይሰርሑ ኣለዉ። ኣብቲ ዕለታዊ ወፍራዊ ስራሕ ተቐማጦ ዓድታት ማእለውያ፣ ተገረን እምባጭላይን ይነጥፉ ከም ዘለዉ ኣመሓዳሪ እቲ ምምሕዳር ከባቢ ኣቶ ኣድሓኖም ሓጎስ ገሊጾም። በቲ ስራሕ ካብ ሩባቡር ናብ ዓዶም ዘእቱ 2 ኪሎ ሜተር ቱቦታት ከም ተዘርግሐን እቲ መደብ ብጽቡቕ ይቕጽል ከም ዘሎን ኣቶ ኣድሓኖም ወሲኹ ሓቢሩ። ኣባል ኮሚተ ማይ ኣቶ ባሃበሎም ግርማይ ብወገኑ፣ ንኣገዳስነት ስራሕ ብምጥቃስ፣ ብጉልበት ሰብ ክስራሕ ዘይከኣል ቦታታት ስለ ዘሎ፣ ደገፍ ማሽነሪ ክግበረሎም ተማሕጺኑ። ማእለውያ ካብ ከተማ ዓዲ ቀይሕ ንሸነኽ ደቡባዊ ምዕራብ ኣስታት 5 ኪሎ ሜተር ርሒቓ ትርከብ። ስዒቡ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕደም። ናብ ዜናታት ወጻኢ ምስ ንሰግር፣ ፕሬዚደንት ሩስያ ቭላድሚር ፑቲን ሃገሩ ን30 መዓልታት ዝጸንሕ ቅጽበታውን ግዝያውን ተኹሲ ደው ናይ ምባል ስምምዕ ክግበር ብኣሜሪካ ንዝቐረበ እማመ ከም ተሰማማዓትሉን ከም ትድግፎን ገሊጹ። ፕሬዚደንት ፑቲን ትማሊ 13 መጋቢት ኣብ ዝሃቦ ጋዜጣዊ መግለጺ፣ እቲ እማመ ንነባሪ ሰላም መገዲ ዝጸርግን ንጠንቅታት ግጭት ዘወግድን ክኸውን ከም ዝግባእ ኣስሚሩሉ። ብዛዕባ እቲ እማመ ክንዛተየሉ ዝግባእ ሕቶታት ኣሎ ዝበለ ፕሬዚደንት ፑቲን፣ ምስ ፕሬዚደንት ዶናልድ ትራምፕን ካልኦት ሰበ ስልጣን ኣሜሪካን ምምኽኻር ከም ዝግበር ሓቢሩ። ብተወሳኺ ኣብቲ ልዕሊ 2000 ኪሎ ሜትር ዝንውሓቱ ናይ ግጭት ቦታታት ነቲ ስምምዕ ዝጥሕስ ንጥፈታት ምክትታል ኣጸጋሚ ምዃኑ ዝጠቐሰ ፕሬዚደንት ፑቲን፣ ዩክሬን ነቲ ግዝያዊ ተኹሲ ደው ናይ ምባል ስምምዕ ሰራዊታን ኣጽዋራን ንምውድዳብ ክትጥቀመሉ ከም ትኽእል ኣተሓሳሲቡ። እዚ ከምዚ ኢሉ እንከሎ፣ ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍ ነቲ ጉዳይ ብዝምልከት ምስ ፕሬዚደንት ቭላድሚር ፑቲን ዝርርብ ንምክያድ ሎሚ 14 መጋቢት ከተማ ሞስኮ ከም ዝኣተወ ይጋዋሕ ኣሎ። ሰብ መዚ ዩክሬንን ኣሜሪካን ኣብ ዝሓለፈ መዓልታት ኣብ ሪያድ ስዑድያ ድሕሪ ዘካየድዎ ዝርርብ፣ መንግስቲ ዩክሬን ነቲ ግዝያውን ተኹሲ ደው ናይ ምባል ስምምዕ ከም ተቐበሎ ዝዝከር እዩ። ዩክሬን ነቲ ብኣሜሪካ ዝቐረበ እማመ ክትቅበል ዝተገደደት ብሰንኪ ኣብ ዓውደ ውግእ ዝወርዳ ዘሎ ስዕረት ከም ዝኾነ እዩ ፕሬዚደንት ፑቲን ገሊጹ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ኣልኮላዊ መስተ ኤውሮጳዊ ሕብረት ናይ 200 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። ፕሬዚደንት ትራምፕ ነዚ መጠንቀቕታ ዝሃበ፣ ኤውሮጳዊ ሕብረት ኣብ ልዕሊ እታው ፍርያት ኣልኮላዊ መስተ ሃገሩ ወሲንዎ ዘሎ ናይ 50 ሚእታዊት ተወሳኺ ቀረጽ ብቕጽበት ከልዕሎ ብምጽዋዕ እዩ። እቲ ቀረጽ ምስ ዘይለዓል፣ ኣሜሪካ ኣብ ቀረባ እዋን ኣብ ልዕሊ ካብ ፈረንሳን ካልኦት ሃገራት ኤውሮጳን ናብ ሃገሩ ዝኣቱ ነቢት፣ ሻምፓንን ካልእ ፍርያት ኣልኮላዊ መስተን ተወሳኺ ቀረጽ ከም ዝውስን ፕሬዚደንት ትራምፕ ብማሕበራዊ ገጻቱ ብዘርግሖ ጽሑፍ ሓቢሩ። ሃገራት ኤውሮጳ ዓመታዊ ኣስታት 5 ቢልዮን ዶላር ዝግመት ፍርያት ነቢት ናብ ኣሜሪካ ከም ዝልእኻን ዝዓበየ ናይ ሰደድ ዕዳግአን ምዃኑን ጸብጻባት ይጠቕሱ። ኤውሮጳዊ ሕብረት ካብ መጀመርያ ዝመጽእ ወርሒ ሚያዝያ ጀሚሩ ተግባራዊ ዝኸውን ኣብ ልዕሊ ፍርያት እታው ኣሜሪካ ናይ 28 ቢልዮን ዶላር ተወሳኺ ቀረጽ ከም ዝወሰነ ብ13 መጋቢት ኣፍሊጡ እዩ። እቲ ስጉምቲ መልሰ ግብሪ ናይቲ ምምሕዳር ዶናልድ ትራምፕ ኣብ ልዕሊ እታው ፍርያት ሓጺንን ኣሉሚንየምን ዝወሰኖ ናይ 25 ሚእታዊት ተወሳኺ ቀረጽ ከም ዝኾነ እዩ ኮሚሽን ኤውሮጳዊ ሕብረት ዘነጽር። ናይ መወዳእታ ዜና፣ መንግስቲ ኣሜሪካ ትማሊ 13 መጋቢት ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ኣጽዲቑ። ቤት ጽሕፈት ግምጃ ኣሜሪካ ዘውፅኦ መግለጺ፣ እቲ ሓድሽ እገዳ ንሚኒስተር ነዳዲ ኢራን ሙሕስን ፓክነጃድ ከምኡ እውን ኣብ ሰደድ ፍርያት ዘይተጻረየ ነዳዲ ኢራን ንዝነጥፋ መራኽብን ትካላትን ዕላማ ከም ዝገበረ ከም ዝኾነ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ኣሜሪካ ታሚ ብሩስ ኣብ ዝሃበቶ መግለጺ፣ እቲ ስጉምቲ ኣካል ናይቲ ፕሬዚደንት ዶናልድ ትራምፕ ኣብ ልዕሊ መንግስቲ ኢራን ዘካይዶ ዘሎ ከቢድ ጸቕጢ ከም ዝኾነ ገሊጻ። መንግስቲ ኢራን እቲ እገዳ ማሕበረ ቁጠባዊ ገስጋስ ሃገሩ ንምኹላፍ ዝተወስደ ምዃኑ ብምግላጽ ኮኒንዎ ኣሎ። ፕሬዚደንት ዶናልድ ትራምፕ ኣብ ካልኣይ እብረ ስልጣኑ ኣብ ልዕሊ ኢራን ተኸታታሊ እገዳታትን ማሕንቆታትን ከም ዝወሰነ ጸብጻባት ይሕብሩ። ኢራን ኣብ ልዕሊኣ ጸኒዑ ዘሎ እገዳታት ኣሜሪካ ከይተላዕለ ንእተካይዶ ንጥፈታት ምምዕባል ዩራንዩም ከም ዘይተቋርጾ ክትገልጽ እንከላ፣ ኣሜሪካ ድማ ኢራን ፈጺማቶ ንእትብሎ ጥሕሰት ናይቲ ስምምዕ ምስ ተቋርጾ ጥራይ እገዳታት ከም ዝለዓል እያ ትሕብር ዘላ። ዜናታት ንምዝዛም ኣርእስታቱ ክደግመልኩም። ኣብ ዞባ ዓንሰባ ኣፍልጦ ሕብረተሰብ ኣብ ህዝባዊ ምዝገባ እናበረኸ ከም ዝመጸ ተሓቢሩ። ከተማ ዓሰብ ተእንግዶ ዘላ ውድድር ኩዕሶ እግሪ ገማግም ባሕሪ ብጽቡቕ ይቕጽል ኣሎ። ደቂ ኣንስትዮ ኣባላት ሓይሊ ባሕሪ ኤርትራ ብምኽንያት 8 መጋቢት ምርኢት ፈጣናት ጀላቡ ኣካይደን። ሩስያ ግዝያዊ ተኹሲ ደው ናይ ምባል ስምምዕ ክግበር ብኣሜሪካ ንዝቐረበ እማመ ከም ተሰማማዕትሉ ገሊጻ። ፕሬዚደንት ትራምፕ ኣብ ፍርያት ኣልኮላዊ መስተ ኤውሮጳዊ ሕብረት ናይ 200 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። መንግስቲ ኣሜሪካ ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ኣጽዲቑ። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።